መዝሙር 104 ናይ ዳዊት መዝሙር። ኦ ነፍሰይ ንእግዚአብሔር ባርኺ፣ ኦ ጐይታ ኣምላኸይ ንስኻ የመና ዓብዪ ኢኻ። ግርማን ክብርን ለበስካ፣ ንብርሃን ከም ልብሲ ለበስካዮ፣ ንሰማይ ከም ድንኳን ዘርጋሕኻዮ። ንኣዳራሹ ብማያት ዝሃንጽ፣ ሰረጋለኡ ኸዓ ደመና ዝገብር፣ ብክንፊ ንፋስ ዝኸይድ፣ ንመላእኽቱ መንፈስ ንኣገልገልቱ ሃልሃልታ ሓዊ ዝገብር፣ ንዘለዓለም ከይትናወፅ ንምድሪ ኣብ መሰረታ ኣጽንዓ። ብመዓሙቕ ከም ክዳን ከደንካያ፣ ማያት ኣብ ልዕሊ እምባታት ይቖሙ። ካብ መግናሕትኻ ዝተለዓለ ይሃድሙ፣ ብድምፂ ነጐድጓድካ ይድንግጹ። ናብ እምባታት ይድይቡ፣ ናብቲ ዘደለኸሎም ስፍራ ናብ ቈላታት ይወርዱ። ተመሊሶም ንምድሪ ምእንቲ ከይሽፍንዋስ፣ ከይሓልፍዋውን ወሰን ገበርካሎም። ዓይኒ ማያት ናብ ቈላታት ይልእኽ፣ ብመንጎ እምባታት ማያት ይሓልፉ። ንኹሉ እንስሳ በረኻ ድማ የስትዩ፣ ኣእዱግ በረኻውን ጽማኣቶም የርውዩ። ኣዕዋፍ ሰማይውን ኣብኣቶም ይሰፍራ፣ ኣብ ማእኸል ስንጣቕ እቲ እምኒ ድማ ድምፀን የስምዓ። ንእምባታት ካብ መዛግብትኻ ተስትዮም፣ ምድሪ ብፍረ ተግባርኻ ትጸግብ። ካብ ምድሪ እኽሊ ምእንቲ ኸውፅእ፣ እቲ ለምለምውን ንጥቕሚ ወዲ ሰብ። ንእንስሳ ድማ ሳዕሪ ተብቁል፣ ወይኒ ንልቢ ሰብ ይሐጕስ፣ ዘይትውን ንገጽ የብርህ። እኽሊ እውን ንብርኪ ሰብ የጠንክር። ኣእዋም እግዚኣብሔር እቶም ንሱ ዝተኸሎም፣ ጽሕድታት ሊባኖስ ክጸግቡ እዮም። ኣዕዋፍ ኣብኡ ይዋለዳ፣ ሰፈራዛውን ጐረቤታቶም እዩ። ነዋሕቲ እምባታት ንዋልያታት፣ ኣኻውሕ እውን መዕቖብ ጊሐታት እዮም። ንወርሒ መለለይ መፍለይ ግዜታት ገበርካ፣ ፀሓይ እውን ዝዓርበሉ ይፈልጥ እዩ። ጸልማት ተምጽእ፣ ለይቲ እውን ይኸውን። ኩሎም ኣራዊት በረኻ ብኡኡ ይወፁ፣ ሽደናት ኣንበሳ ክነጥቑ ይጓዝሙ። ምግቦም ድማ ካብ እግዚኣብሔር ይደልዩ። ፀሓይ ምስ በረቐት ይእከቡ፣ ኣብ ጉድጓዶም ድማ ይድቅሱ። ሰብ ናብ ተግባሩ ይወፍር፣ ሻዕ ዝመሲ ድማ እናሰርሐ ይውዕል። ኦ ጐይታ ግብርኻ የመን ዓብዪ እዩ፣ ንኹሉ ድማ ብጥበብ ገበርካዮ። ምድሪ ኸዓ ብፍጡራትካ መልአት። እዛ ባሕሪ እዚኣ ዓባይን ገፍሕን እያ፣ ኣብኡ ኸዓ ቁፅሪ ዘይብሎም ዓበይትን ኣናእሽቱን ዝንቀሳቐሱ እንስሳታት ኣለዉ። ኣብኡ እውን መራኽብ ይኸዳ፣ እቲ ንስኻ ዝፈጠርካዮ ሌዋታን ኣብኡ ይጻወት። እዚኣቶም ኩሎም ምግቦም በብግዚኡ ክትህቦም ንዓኻ ብተስፋ ይጽበዩ። ምስ ሃብካዮም ይእከቡ፣ ኢድካ ትዝርግሕ፣ ካብ ጽቡቕ ነገርካ ድማ ይጸግቡ። ንስኻ ገጽካ ምስ መለስካ ግና ይድንግጹ። እስትንፋሶም ተውፅእ እሞ ይሞቱ፣ ናብ መሬቶም እውን ይምለሱ። መንፈስኻ ትልእኽ፣ ንሳቶም እውን ይፍጠሩ፣ ንገጽ ምድሪ እውን ትሕድስ። ክብሪ እግዚኣብሔር ንዘለዓለም ይኹን፣ እግዚኣብሔር ብስርሑ ደስ ይብሎ። ንምድሪ ይጥምታ፣ ክጥንቅጥቃጥ እውን ይገብር። ንእምባታት ይኸድኖም ይነኽኦም፣ ንሳቶም እውን ይትክዩ። ብሕይወተይ እንተለኹ ንእግዚኣብሔር ክዝምር እየ፣ ብዝነብረሉ ኩሉ ዘመን እውን ንኣምላኸይ ክዝምር እየ። ቃለይ ንዕኡ ይጠዓሞ፣ ኣነ እውን ብእግዚኣብሔር ደስ ክብለኒ እዩ። ሓጥኣን ካብ ምድሪ ክጠፍኡ እዮም፣ ዓመፃኛታት እውን ገዲም ኣይህልውን። ኦ ነብሰይ ንእግዚኣብሔር ባርኺ። ሃሌሉያ ኣሜን። ምስጋና ንኣብን ንወልድን ንመንፈስ ቅዱስን ንዘለዓለመ ዓለም ይኹን ኣሜን።